ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ኣብ ሻምፒዮን ብሽክለታ ዞባ ጋሽ ባርካ ተሳቲፋ ዝተዓወተት ሕርይቲ ጋንታ ኣቑርደት ብነበርቲ ናይታ ከተማ ድሙቕ ኣቀባብላ ተገይሩላ። እቲ ኣብ ከተማ ባረንቱ ዝተኻየደ ውድድር ሽዱሽተ ንኡሳን ዞባታት ክሳተፎ እንከሎ፣ ኣብ ደቂ ተባዕትዮ ኣቑርደት ብ39 ነጥቢ ቀዳመይቲ ኮይና ዋንጫ ክሽለም፣ ተሰነይን ባረንቱን ከኣ ካልኣይን ሳልሳይን ደረጃታት ሒዘን። ኣብ ናይ ደቂ ኣንስትዮ ምስ ንምልከት ከኣ ባረንቱ ቀዳመይቲ፣ ኣቑርደት ካልኣይቲ፣ ተሰነይ ድማ ሳልሰይቲ ደረጃ ሒዛ ንውድድራ ፈጺማ። ኣብ ናይ ካልኣይ ዲቪዥን ደቂ ተባዕትዮ ኣስመሮም ጽገ ካብ ኣቑርደት ብ25 ነጥቢ ሻምፒዮን ዞባ ጋሽ ባርካ ክኸውን፣ ካልኣይ ሳይሞን ተኽላይ ብ18 ነጥቢ ካብ ተሰነይ፣ ሳልሳይ ኣይመን ሳልሕ ካብ ኣቑርደት ብ9 ነጥቢ ብምዃን ዝተዳለወሎም መዳልያታት ተቐቢሎም። ኣብ ናይ ደቂ ኣንስትዮ ከኣ ወደብ ብርሃነ ካብ ባረንቱ ብ28 ነጥቢ ሻምፒዮን ክትከውን እንከላ፣ ቅሳነት ገብረሃንስ ኣርሻድ ኣብ ማእከል ካብ ባረንቱ ካልኣይን ሳልሳይን ደረጃታት ሒዘን ንውድድረን ፈጺመን። ዕውቲ ሕርይቲ ጋንታ ኣቑርደት ናብ ከተማ ኣብ ዝተመልሰትሉ ካብ ቀንዲ ጎደናታት ናይታ ከተማ ብህዝቢ ዓቢ ዝኾነ ኣቀባብላ ተገይሩላ። ኣመሓዳሪ ከተማ ኣቑርደት ኣቶ ኢሳቕ ጥዑም ኣብቲ ኣጋጣሚ ተረኺቡ ኣብ ዘስምዖ ቃል፣ እቲ ተረኺቡ ዘሎ ዓወት ዓቢ ከም ዝኾነ ብምግላጽ፣ ግን እቲ ውጽኢት ክዕቀብ ምእንቲ ኩሎም ዝምልከቶም ኣካላት ክዋስኡ ጸዊዑ። ኣብቲ ኣጋጣሚ እታ ጋንታ ነታ ኣብቲ ውድድር ዝተዓወተታ ዋንጫ ንኣቶ ኢሳቕ ጥዑም ኣረኪባታ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።